መራሒ ሰልፊ ሽወደን ዲሞክራሲ ዝለዓለ እምነት ህዝቢ ከም ዝረኸበ ትካል መጽናዕቲ ርእይቶ ህዝቢ ናቮስ ኣፍሊጡ። ልዕሊ ፍርቂ ኤውሮጳውያን ካብ መጥቃዕቲ ግብረ ሽበራውን ስእነት ስራሕን ንላዕሊ ምልዋጥ ክሌማ ከም ዘስግኦም ተገሊጹ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታት ክሰምዑ ጸኒሕኩም፣ ናብ ዝርዝራት ከብለኩም እየ። ምሳኹም ዘለኹ ንያት ሚካኤል እየ። ሰናይ ምክትታል። ልዕሊ ፍርቂ ኤውሮጳውያን ካብ መጥቃዕቲ ግብረ ሽበራውን ስእነት ስራሕን ንላዕሊ ምልዋጥ ክሌማ ከም ዘስግኦም ተገሊጹ። ብሓሙስ ኣብ ዝተገብረ መጽናዕቲ ባንክ ወፍሪ ኤውሮጳ፣ ሓገግቲ ኣካላት ኤውሮጳዊ ሕብረት ክሌማዊ ናይ ህጹጽ እዋን ኣዋጅ ክድንግግ ከም ዝኽእል ተፈሊጡ ኣሎ። እዚ ንዝመጽእ ዋዕላ ሕቡራት ሃገራት ከም ምልክት ከገልግል እዩ ተባሂሉ ኣሎ። እቲ ባንክ ካብ 30 ሃገራት እንተላይ ቻይናን ኣሜሪካን ናይ ዝመጹ 30,000 ሰባት ኣብ ዝገበሮ ዳህሳስ፣ 47 ሚእታዊት ኤውሮጳውያን እቲ ቀዳማይ ኣስጋኢ ክስተት ገይሮም ከም ዝሰርዕዎ፣ እረ ካብ ስእነት ስራሕ፣ ምብዛሕ ስደተኛታትን ግብረ ሽበራዊ መጥቃዕትን ንላዕሊ ከም ዘስግኦም ኣረጋጊጾም። ምክትል ፕሬዚደንት ባንክ ወፍሪ ኤውሮጳዊ ኤማ ናቮሮ፣ ኤውሮጳውያን ክሌማ ለውጢ ኣብ ናይ ሕጅን ናይ መጻኢ ህይወቶምን ብዛዕባ ዝህልዎም ጽልዋ ብዙሕ እዮም ዝሰግኡ ክትብል ገሊጻ ኣላ። ኤውሮጳዊ ሕብረት ዝውንኖ ባንክ ኣብ ዓለም እቲ ዝዓበየ ኣህጉራዊ ህዝባዊ ናይ ለቓሕ ትካል ኮይኑ፣ ኣብ ምክልኻል ክሌማዊ ለውጢ ንዝግበሩ ወፍርታት ቀዳምነት ብምሃብ እዩ ዝንቀሳቐስ። ብመሰረት እዚ ዳህሳስ፣ ኣብ ቻይናውያን ዘሎ ሻቕላ ክሌማዊ ምልዋጥ ካብ ናይ ኤውሮጳውያን ዝለዓለ እዩ። ኣብ ኣሜሪካ ናይ 39 ሚእታዊት ካብ ህዝቢ እዚ ስግኣት ከም ዘለዎም እውን ተመዝጊቡ ኣሎ። እቲ ንኩነታት ፖለቲካዊ ርእይቶን እምነትን ህዝቢ ኣብ ልዕሊ ፖለቲካዊ ሰልፍታት ዝዕቅን ትካል ኔቮስ ብሓባር ምስ ሃገራዊ ቴሌቪዥን ሽወደን ኣብ ዘካየድዎ ሓድሽ መጽናዕቲ፣ መራሒ ሰልፊ ሽወደን ዲሞክራሲ SD ጂሚ ኦኬሶን ብቐዳማይ ደረጃ ዝተመዝገበ እምነት ህዝቢ ከም ዝረኸበ ማዕከናት ዜና ሓቢሮም። እዚ ንመጀመርያ ግዜ ዝተረኽበ ውጽኢት እምነት ህዝቢ ኣብ ልዕሊ መራሒ ሽወደን ዲሞክራሲ SD ፖለቲካዊ ኣሰላልፋ ሽወደን ይቕየር ምህላው ዘመላኽት ምዃኑ ብዙሓት ይዛረብሉ ኣለዉ። ኣብ ስልጣን ዘሎ መራሒ ሶሻል ዲሞክራት ስቴፋን ሎቨን ኣብዚ ናይ ሕጂ መምዘኒ ድምጺ 23 ሚእታዊት ጥራይ ምርካቡ ነቲ ዝጸንሐ ናይቲ ሰልፊ ቅልውላው ኣብኢስዎ እዩ ተባሂሉ ኣሎ። መራሒ ሰልፊ ክርስትያን ዲሞክራሲ ሞደራት ጸጋማዊ ሰልፊ ቬንስተር ካብቶም ኣብዚ መዕቀኒ ልዑል ድምጺ እምነት ክረኽቡ እንከለዉ፣ እቶም ብፖለቲካዊ ውዕል ወርሒ ጥሪ ተኣኻኺቦም መንግስቲ ዘቖሙ ሰልፍታት ሶሻል፣ ሰንተር፣ ሊበራልን ሓምላይን ግን ትሑት ድምጺ ረኺቦም ከም ዘለዉ እቲ ዜና ኣመልኪቱ። ብዓለም ለኻዊ ደረጃ ተወዲቦም ኣብ ዝተፈላለዩ ናይ ስርቅን ምጥፍፋእን ተዋፊሮም ካብ ዝጸንሑ ብዙሓት ሰባት፣ እቶም ሰለስተ ብ34 ዝተፈላለዩ ምስ ስርቅን ዝምታን ብዝተኣሳሰሩ ጉዳያት ገበነኛታት ኢኹም ብምባል ቤት ፍርዲ መቕጻዕቲ ከም ዝበየነሎም ተሓቢሩ። ብመሰረት እቲ ሓበሬታ፣ እቶም ፍሩዳት ሰባት ኣብ ልዕሊ ብተቐማጦ ስቶክሆሎምን ካብ ወጻኢ ሃገራት ከም በጻሕቲ ኮይኖም ንዝመጹ ወጻእተኛታትን ከም ሞባይል ቴሌፎን፣ ናይ ኢድ ቦርሳን ገንዘብን ዝኣመሰሉ ብዝተፈላለየ መንገዲ ክምንዝዑ ዝጸንሑ ምዃኖምን ፖሊስ ብቐረባ እንዳተኸታተለ ንተግባራቶም ክስንድን መረዳእታታት ክእክብን ድሕሪ ምጽናሕ፣ እቲ ገበን ኣብ ዝተፈላለያ ሃገራት ክካየድ ዝጸንሐ ዓለም ለኻዊ ምትእስሳር ከም ዝነበሮ ኣፍሊጡ። ብመሰረት ሓበሬታ ፖሊስን ቤት ፍርድን፣ ኩሉ እቲ ብስርቂ ክእከብ ዝጸንሐ ንብረት ኣብ ሶሎንቱና ዝተባህለ ቦታ ኣብ ዝርከብ መንበሪ ገዛ ተተኸዚኑ ብፖሊስ ከም ዝተታሕዘን ኣብ ቤት ፍርዲ ከም ኤግዚቢት ከም ዝቐረበን ክፍለጥ ተኻኢሉ። በዚ መሰረት፣ ቤት ፍርዲ ገበነኛታት ምዃኖም ንዝተረጋገጸሎም ሰለስተ ሰባት ካብ 3 ወርሒ ስጋብ 5 ዓመት ዝጸንሕ ናይ ማእሰርቲ መቕጻዕትን ካብ ሃገር ጥርዝያ ከም ዝወሰነሎምን እቲ ዝተረኽበ ጸብጻብ ኣመልኪቱ። ኣብ ሽወደን ዓቐን ዘይሕጋዊ ዝውውር ገንዘብ ብቁጽርን ዓቐንን እንዳዓበየ ከም ዝመጸ ሽማግለ ምክልኻል ገበን ኣብ ዘውጽኦ ጸብጻብ ከም ዘፍለጠ ኣገልግሎት ዜና ኢኮት ሓቢሩ። እቲ ዝወጸ ሓድሽ ጸብጻብ ከም ዘመልክቶ፣ ድሕሪ እቲ ኣብ 2015 ዝወጸ ሓድሽ ሕጊ ኣንጻር ዘይሕጋዊ ዝውውር ገንዘብ ነቲ ናህሪ ዘይሕጋውነት ክዓግቶ ከም ዘይከኣለን፣ ብኣንጻሩ ስጋብ 2017 ዓመተ ምህረት እቲ ተመዝጊቡ ዝነበረ 200 ጉዳያት ናብ 100 ጉዳያት ኣብ ዓመት እንዳዘየደ ከም ዝመጸን፣ እዚ ኸኣ እቲ ዘይሕጋዊ ዝውውር ገንዘብ ብ400 ሚእታዊት ከም ዝዓበየ እቲ ሽማግለ ኣመልኪቱ። ዘይሕጋዊ ዝውውር ገንዘብ ንምቁጽጻሩ እቲ ዝቐለለ እኳ እንተኾነ፣ ቀንዲ ምንጩ ንምድራቕ ግን ዝሰፊሕ ስራሕ ዝሓትት ምዃኑ ሽማግለ ምክልኻል ገበን ሽወደን ሓቢሩ። ዝበዝሐ ዝውውር ዘይሕጋዊ ገንዘብ ምንጩ ብዘይሕጋዊ መንገዲ ዝተኣከበ ናይ ጥርኑፍ ገበናት ገንዘብ ከም ዝኾነን፣ ነቲ ዘይሕጋዊ ገንዘብ ሕጋዊ ንምግባር ኣብ ገበን ብዝተዋፈሩ ጉጅለታትን ውልቀ ሰባትን ነቲ ገንዘብ ሕጋዊ ንምግባሩ ዝግበር ፈተነ ምዃኑ ይንገር። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ንሎሚ ሒዝናዮ ዝነበርና መደብ ዝተኸታተልኩሞ እዩ ነይሩ። ኣብ ዝመጽእ ሰሙን ብኻልእ ሓድሽ ኣርእስታት ክሳዕ ንራኸብ፣ ሰሰናይ ንዓኹም፣ ብሩኽ ቅነ።